ሕሱም እዩ ተጋዳላይ ንዓይ ዘይብል ንህዝበይ በሃላይ። ኣብ ሜዳ ኤሪትራ ትቃለሱ ዘለኹም። ሩባታት ሕዳይ መዓስከራት በያን ምንጓዕ ኣቡ ሩባ ናይ ኣብዓወት ኣኽራን ናረ ሰፊሕ ጎልጎል ወሽመጥ ቦታ ነግርዓ ዓራሳ ሓርማዝ በገሲ ከም ሓዊ ክውላዕ ዕንወት ምኩሕ ደርጊ ህዝቢ ዓለም ስማዕ። ፍልማዊት ዕርድና ንሰላሳ ክንዲ ሕምብርቲ ግንባራትና መቓልሕ ክትቢ ስግኦም በልዕኪ ንብረቶም ተረኪቢ ዓለም ዘዛረብኪ ኩሉ ተዓዛቢ ብዳኺት ሜረተይ ናቕፋ ትዛረቢ። ገማግም ባሕርና ሰሜናዊ ምብራቕ ሳሕል ማእትኒ ግንባራትና ወትሩ ቀልቀል ትብል ከም ረመጽ ረሳኒ ከም ትኪ በራሪ ንዓኺ ንምፍንጣስ ወትሩ ክትፍተኒ በዳኺት ሜረተይ ሞያኺ ተንትኒ። ኣብ ዘይግመት ኣኽራን ሕቡእ ሰናጭሮ ዓበይቲ እምባታት እዩ ታሪኽ ዝዝክሮ። ፍጹም ዘበት ብድሆ ዳበለት ክትምክት ዓቐንን ብዝሕን ዓይነትን ፈጺማ ዘይትሓትት ደቡባዊት ዕርዲ ሳሕል ተዛርብ ጸንሒ። ይካሎ፣ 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 ይካሎ። ይካሎ ኩሉ ዝከኣሎ፣ ነብሪ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ጉድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ናበይ ኣሎ፣ ናደው ናቕፋ ሕጂ ናበይ ኣሎ፣ ይከኣሎ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ ዕልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኹብኩብ ኣሎ። ሃየ መንእሰይ ኣርክቦ ጅግና። ሰላምታይ ብጻዊ ሰላምታይ ይብጻሕኩም። ሰዓም ተጋዳላይ፣ ተዘክረካ ዶ ትማሊ መኣድኹም ራሕባ ምስ ጸፊሕ እምኒ፣ ከብዲ ዘየዕንግል መኣዲ ፍቕሪ፣ ብዓዲ ኣይትፋለጡ ብዓውዲ፣ ሓደ ኮንኩም ኣብቲ ቁራዕ ገድሊ። ተጋዳላይ፣ ጓሳ ህዝቡ ኣንታ ተጋዳላይ፣ ሽምካ ጥዑም ግብርኻ ሰናይ፣ ግርማ ለይቲ ኮኾብ ሰማይ፣ ከመይ ኣለኻ ክቡር ብጻይ? ናፊቐዮ ዕላልካ ላዛ ዋዛኻ፣ ክጽውዓካ ዶ ገድላዊ ሽምካ? ኳኺቶ ምስ ረመጽ ክዕንቅፋ ስጉምኻ፣ ሽዳ ጠሊሙ ጥራይ እግሩ ኢሎምኻ። ክመልሰካ ዶ ንሳሕል፣ ከዘክረካ ሰብ መትከል፣ ዕንጋሎ ፍቕሪ ኣብቲ ገደል፣ ነብሱ ረሲዑ ዝጋደል። ጎይታ ሰውራ፣ ጎይታ ገድሊ፣ ጎይታ ጽንዓት፣ ጎይታ ዓቕሊ፣ ጎይታ ታሪኽ፣ ጎይታ ሕድሪ፣ ጎይታ ሰላም፣ ጎይታ ፍቕሪ። ህይወትካ ዘይንቡር ኩሉ መሪር፣ ነብስኻ ዝረሳዕካ ነዛ ምንባር፣ ጎረሮኻ ብንቁጹ ኣብቲ ሃሩር፣ ከብድኻ ብጥጉዑ ኒሕካ የምህር። ኣይ ጽንዓት ኣይ ዓቕሊ፣ ጎዳጉድ ሰፈርካ ከም ኣራዊት ቀትሪ፣ ኣብ ረመጽ ሒማት ህይወትካ ዕምሪ፣ ጉዳም ጽንዓት ሂብካ ፈጣሪ። እናደመኻ ትዋጋእ፣ እናጠንከረ ትጸንዕ፣ ብመስዋእቲ ብጾትካ ትነብዕ፣ ንጹር ዕላማኻ ትወቅዕ። ግዳም ገሊሱ። ተጋዳላይ፣ ቃንዛኻ ውሽጦም ውሽጢ፣ ጸገምካ ትስዕቦም ፍቕሪ፣ ፍሉይ ፍጥረት ኢኻ ተጋዳሊ፣ ሰነድ ኢኻ መዝገብ ክብሪ። ብጻይ ብጸይቲ ሰብ መትከል፣ ከተርከብኩም ዶ መልሰኩም ንሳሕል? ወዲ ቀሺ ምስ ጓል ሓጂ ክዋሰብ፣ መሰረት ፍቕሮም ቃል ኪዳን ሃገር። ተጋዳሊት ዋዕሮ ሓራስ ነብሪ፣ ኣደ ጽንዓት ጎይታ ክብሪ፣ ፍቕሪ ሃገር እተዛሪ፣ ሞቕ በትሪ ኢኺ ዕንቁ ባሕሪ። ተጋዳላይ፣ ንስኻ ውዕሎ፣ ንስኻ ዝኽሪ፣ ንስኻ ታሪኽ፣ ንስኻ ቅርሲ፣ ንስኻ ስራሕ፣ ንስኻ ግብሪ፣ ንስኻ ዓወት፣ ንስኻ በሪ። ኣየወ ፍቕሪ፣ ኣየ ሓልዮት፣ ብዓዲ ኣይትፋለጥ ብዓሌት፣ ጥሙር ብደም ጽኑዕ ሓርነት፣ ተጋዳላይ ፈጣሪ ኤርትራውነት። ሰፍሪ ረብሓ ዝለቡ ክብርኻ፣ ውራም ዘይብሎም ክዝንጥሉኻ፣ ስቕ ትመርጽ ልክዕ ዲኻ? ተጋዳላይ ታቦት ሃገር ኢኻ። እቲ ካልእ ገድሊ ኣብ ስግር ባሕሪ፣ ናይ ሚድያ ሸፋቱ ብከላ ወፍሪ፣ ናብራኻ ከይትገብር ኮይኑካ ሕድሪ፣ ኣለኹ በሎም ከም ትማሊ። መድሕን ሃገር ንበር ምስ ክብርኻ፣ ኣርካን ገድሊ ሓወልቲ እንዲኻ። ባህሪ እንተዝቕየር ስራኻ፣ ምመረጽኩ ተጋዳላይ ክትነብር ንስኻ፣ ምመረጽኩ ተጋዳላይ ክትነብር ንስኻ። ክብልዎ ዝጸንሑ፣ ዋላ ካብ ትማሊ ትሒዙስ እንታይ እዩ ቁሩብ ስቕ ዝብለካ፣ ክንሰርሕ ዘይጸገመናስ ክንተርፍ ጸጊሙና። ዝገርም እዩ። ምኽንያቱ፣ ኩሉ ክዝረብ ከሎ እንድሕር ሰሚዕናዮ፣ ዳርጋ ሰብ ክገብሮ ይኽእል እዩ ኢልካ ክትኣምኖ የሸግረካ እዩ ሕጂ እዋን። ስለዚ ኣነ ድማ ንእሽተይ ብዛዕባ ናይ መጓዓዝያ ብሓፈሻ፣ ብፍልይ ፍልይ ዝበለ ኸዓ ብፍላይ ኣብ ሻድሻይ ወራር ምስ ናይ ሱዳን ኣተኣሳሲርካ ዘጋጠመና ሽግር ከመይ ጌርና ፈቲሕናዮ ንእሽተይ ከዘንትወልኩም ክፍትን እየ። ኣብ መጓዓዝያ ኩልና ከም እንፈልጦ ሓደ ኣገዳሲ ባእታ ናይ ህይወት ደቂ ሰባት እዩ። መጓዓዝያ ህዝባዊ ግንባር ከ? እቲ ኣገዳሲ ጥቕሲ ህዝባዊ ግንባር ሳሕል ከም ሃገር፣ ህዝባዊ ግንባር ከም መንግስቲ ዝብል ኣምር መበገሲ ገይረ ኣብቲ ቀንዲ ጉዳይ ክኣቱ። መጓዓዝያ ህዝባዊ ግንባር ከም ኩሉ ምዕባለ ውድብ ካብ መጀመርያ 75 ስጋብ 76 ካብቲ ዝተሓተ ደረጃ ማለት ካብ ትራክተር ደሓር ናብ ሎሪ ብኡ ገይሩ እውን ካብ ደገ ይኹን ካብ ኣስመራ ዝመጻ ገለ ገለ መኻይን ገለ ብሳሕል ገለ ኣብ ከበሳ እናገበረ ተተይ ድሕሪ ምባል ድሕሪ ውድባዊ ጉባኤ ግን፣ ኣብ ከተማታት ዝተታሕዛ ብብዝሕ ዝበላ መካይን ኣብ ቃፍላይ መኮነኛ ዝተታሕዛ መገዲ ባጽዕን መልክዕ ክቕይር ከኣ ስለ ዘለዎ እቲ ኣወዳድባ ድሕሪ ጉባኤ ኩሉ ውድብ መልክዕ ቀይሩ እዩ። ሰራዊት ናብ ብሪጌዳት ተቐይረን፣ መጓዓዝያ ድማ ብኡ መጠን ብሰለስተ ዓበይቲ ክፍልታት ቀይሩ። ምውፋር፣ ጋራጅ፣ ነዳዲ ድማ ተባሂሉ ማለት እዩ። ስለዚ፣ ድሕሪ ብርክት ዝበላ መኻይን ምውናና ድማ እታ ዝዓበየት ነጥቢ እንታይ እያ? ኣብ ሙሉእ ኤርትራ ተዘርጊሐን ስለ ዝነበራ፣ ድሕሪ ሓራ ከተማታት ማለት 77፣ ሳሕል ምስ ተኣከብና ኣበይ ከም ንገብረን ጠፊኡና እተን መኻይን። መኻይን ጥራሕ ዘይኮነስ ሰብ ከማን ንባዕሉ። ኣርባዕተ ሓሙሽተ ጋራጃት ኣብ ሓደ ተጨፍሊቑ፣ ነፋሪት እንድሕር ደርብያስ ሰብ ኣይትስእንን እያ። ስለዚ እንታይ ይገበር ተባሂሉ ሓደ ውሳኔ እንታይ ይመጽእ ሕጂ? ካብ ናቕፋ ንቁብርወን ውድብ ምሉእ፣ ሕጂ ስምዕዋ፣ ውድብ ምሉእ ኣብ ሓንቲ ቀጣን መንገዲ 20 ኪሎ ሜተር ነይሩ፣ ውድብ ምሉእ ካብ ናቕፋ ስጋዕ ቁብርወን። ሕጂ እንታይ ይኹና እተን መካይን ተባሂሉ። ዋ፣ እሞ ካብ መካይን ስቕ ኢለን ዝባኽና እሞ ነፋሪትን ኣደዳ ካልእን ዝኾና ሱዳን ኣትየን ኣትሊስት ነቲ ውድብ ክጠቕማ ክእላ እየን ተባሂሉ ኣወዳድባ ተገይሩ ንሱዳን ዝኣትዋ እተን ጥዕይ ዝበላ ክሰርሓ ኣትየን። ክሰርሓ ምስ ኣተዋ እተን ዝተረፋ ከዓ ንሜዳ የገልግላ ነይረን ማለት እዩ። ሕጂ እታ ዝዓበየት ነጥቢ እንታይ እያ? ሻድሻይ ወራርሲ እተን ማካይን ተዘይኣትየን ዝዓበየ ፀገም ናይቲ ውድብ እሱ እዩ። ምክንያቱ ንሳተን እንተኣትየን ሓደ ንምትዕፅፃፍና ዝያዳ ማካይን እየን ወሰንቲ ነይረን። ኣብ ናቕፋ እንድሕር ኲናት ጨርቂ ኮይኑ ኣብ ባርካ እንድሕሪ ስዒርካዮ ንፀላኢ እቲ ብኡ ዘሎ ሰራዊት ቀልጢፍካ ንናቕፋ ክትውዕሎ ትኽእል ኣለካ። እተን መካይን ከዓ ሱዳን እየን ዘለዋ። ሱዳን ከዓ ብኣጋጣሚ ኣብዛ መፅሓፍ እሳ ትገልፅ ሱዳን ከዓ ዓፂና እዩ። ምስ መንግስቱ ተሰማሚዑ ኣብ ሻድሻይ ወራር እገዳ ገይሩልና ማለት እዩ። ነዚ እገዳ እዚ ከመይ ጌርና ጥሒስናዮ? ኩሉ ግዜ እንታይ እዩ፣ ህዝባዊ ግንባር ኣብ ተጋደልቲ ሙሉእ እምነት እዩ ዘለዎ። ንኣብነት ሓደ ሰብ እንድሕሪ ተሰዊኡ ንዑ ዝትክእ ኣይትመርፅን ኢኻ። ንዑ ዝትክእ ሲ ብቐረባ ትረኽቦ ኢኻ። ኣብ ዝኾነ እዋን ተመክሮ ዘይብሉ ወይ ትምህርቲ ዘይወሰደ ገለ ኣይትብልን ኢኻ። ኩሉ ምኩር እዩ። ብእምነት ይጋደል ስለ ዝነበረ ማለት እዩ። ስለዚ እዘን መኻይን እዚአን ካብ ሱዳን ክኣትዋ ከለዋ ዓፂና እውን ስለ ዝነበረ እንታይ ይገበር ተባሂሉ እምበኣር ካልእ መንገዲ ክስርሓለን ኣለዎ ተባሂሉ። ጥራሕ ናብታ ቦታ ንሜዳ ዘቕንዓላ መንገዲ ጥራሕ። ካልእ ተኾይኑ እቲ ዝውጋእ ክውጋእ ወይ እቲ ዝስዋእ ክስዋእ ሲ ንሕና እውን እቲ ዝግበር ክንገብር ኢና ተባሂሉ። ምክንያቱ ዝገበርኩም ጌርኩም ክወፅእ ኣለዎ። ልዕሊ 30 እየን እተን መካይን ጥዑያት። ስለዚ እዘን መካይን እዚአን መንገዲ ተፀሪጉ በቲ ወታደራት ይኹኑ ዋላ ናይ ሴኩሪቲ ዘይርእይዎ ብኻልእ ተዃሊለን ክሓልፋ እዚ ከቢድ ፃዕሪ ተኻይዱ ግን ክሰግራ ተገይሩ እዩ። ሕጂ ኣብ ምስጋረን እዩ ዘሎ እቲ ውሕጅ ከዓ ስለ ዝነበረ እቲ ክልቲኡ ሩባ ባርካን ሩባ ዓንሰባን ዝራኸበሉ ውሕጅ ብኣይና ንሓልፍ። ሕጂ ክሓልፋ ክሰግራ እንድሕር ኮይነን እተን መካይን ሲ በቲ ሓንቲ መንገዲ እየን ዝሰግራ። እምበኣር ነዚ ሰብኣይ ነዳናግሮ ተባሂሉ ነቲ ናይ ሴኩሪቲ ማለት እዩ ላንድሮቨር ሒዙ ዝደሊ ዘሎ እሱ። ንዕኡ ከም ዝዳናገር ተገይሩ። ብኻልእ መኪና ድምፂ ዘለዋ ጌርካ ንዐን ኣጥፊእኻ ናብኡ ምስ ከደ እየን ሰጊረን። ምስ ሰገራ ሕጂ ኣነ ኩልኹም ክኣስረኩም እየ እዚኣ ኣስጉሩኒ እዩ። ሰጊረን ሙሉእ መዓልቲ ክኸዳ ኣለወን ኣብቶም ንሕና ክበፅሓ። ምክንያቱ ዓራርብ ስጋዕ ዝበፅሓ ልዕሊ 4-5 ሰዓት ከድልየን እዩ ዋላ ክጉያ። ስጋዕ ዓራርብ ከዓ ዶብ ናይ ሱዳን እዩ። ግን ንሕና ናና ኢና ንቆፃፀሮ። ስለዚ እዘን መካይን እዚኣተን ምስ ሰገራ እዚ ሴኩሪቲ ክሰግር ኣለዎ። ምክንያቱ ካልእ ሳዕቤን እውን ከምፅኣልና እዩ። እምበኣር ይስገር ደሓን። ሰጊረን ስለ ዘለዋ እተን መካይን፣ ግን እተን መካይን ስጋዕ ዝኸዳ ንዕኡ ኣብ ማእከል ውሕጅ እታ ማኪና ኣጥፋእያ ተባሂሉ መርሓ ማኪና ኣጥፊእዋ። ናበይ ትኸይድ ሽዑ? ማኪና ክትግልበጥ እያ፣ ውሕጅ ኣትያ እያ ዘላ። እተን መካይን ግን ዓራርብ ከም ዝኣትዋ ተገይሩ። እቲ ዝተኸፍለ መስዋእቲ ከቢድ እዩ። ሕጂ ውፅኢት ናይዘን መካይን እዚአን ሻድሻይ ወራር ሲ ባርካ ዝነበረ መንጠለዝ ምስ ተደምሰሰ ሰራዊት ናይ ህዝባዊ ግንባር ኣብቲ ፅዑቕ ኲናት ክኣቱ ኣለዎ። ስለዚ ንሕና መሳለጥያ ክንጥራይ ፀላኢ ኣይኮነን ዘለና፣ ግን ካብኡ ንላዕሊ ዝተዓፃፀፉ መራሕቲ መካይን እዮም። ዝገርም ነገር ምስ ነበርቲ እናተሃላለኹ ሙሉእ መዓልቲ ከይዱ ውዒሎም ኣብ ግንባራት ኣብፂሖሞም። ስለዚ እቲ ግንባር ካብ ዝተፈላለየ ፀገም ዝወርዶ መስዋእቲ ተውሕድ፣ ኣብ ዕሽቂ ክበፅሓ ከለዋ፣ ዕሽቂ ክቆርጡ እዮም እዞም ተጋደልቲ፣ ካብ ባርካ ክደይባ ከለዋ፣ ቀትሪ ረብሪበን ምሸት ክዓፅወን መፅአን። ክገርመኩም ዘይንፈልጦ ባህሪ እዩ ከማን ኣብ ሻድሻይ ወራር ቡምባ፣ ሓንቲ ነፋሪት ቡምባ ትድርቢ መብራህቲ እሞ እተን ሚካ እዩ ዝብልዋ። ሕጂ ኣብ ዓቐብ ምስ በፅሓ እንታይ እዩ ሕጂ እዚ፣ ሰብሲ ዝተፈላለየ ሜላ ክጥቀም ይኽእል እዩ። ወይ ተሰሪዓ ክኸይድ ከሎ ነፋሪት ተመፅያ ዝተፈላለየ ብልሓት ክጥቀም እዩ። ክንዲ ጎቦ ትኸውን ሒዝካ ግን እንታይ ይገብራ? ስለዚ መራሕቲ መካይንና ዘካየድዎ ትብዓት ንበሎ ብዙሕ ነገር ከምዚ ክብሎ ዝፀናሕኩ ቅድም ኣቢለ ሓንቲ ነገር ንኤርትራዊ ሲ እንታይ ተበልናዮ ምሓሸ ኢለ ሓስብ ነይረ ትማል ምሸት። ህያብ እንተንብሎ ምሓሸ። ህያብ ሃገራውነትን መኸተን ሲ ከም ህያብ እዩ ንኤርትራዊ። መን እዝጌራ ኣቦ፣ ወይ ካልእ ንበሎ፣ ግን ህያብ እያ፣ ንኤርትራዊ ህያብ እያ። ኣብ ዝኾነ ዓለም እንድሕር ኬድካ ሕጂ፣ ንሕና ምስ ዋሕድና እንድሕር ርኢኻዮ፣ ምስቲ ዝህሉ ፋሲሊቲ ናይ ደርጊ ዝህሉ ታዕሊምን ካልእን እንድሕር ኩሉ ግምት ኣእቲኻዮ፣ ከመይ ጌርና ስዒርናዮ ትብል ኢኻ ሕጂ። እሱ እዩ እቲ ክንገብሮ ዘይጸገመናስ ክንትርኾ ጸጊሙና። ካልእ፣ እንታይ እየ ክብል ደልየ? ህይወት ምድሓን እውን ኣሎ። ህይወት ምድሓን ከመይ ማለት እየ? ንኣብነት፣ ጸላኢ ሳልሳይ ወራር ማይ ሕመድ ገጹ ምስ ተጠወየ፣ ካብ ዓገት ጀሚርካ ኩሉ እቲ ደጀን ዝበሃል እቲ ሙሉእ ትሕዝቶ ናይቲ ውድብ ዘለዎ ቦታ ተዓጽዩ። ካብ ትግራይ ተላኢኸን ዘለና ኣመት ገዛ ጸላኢ ኣመት ገዛ ሕጺት እዩ፣ ሕጺት ትበሃል ቦታ። ሕጂ እምበኣር፣ ሕጂ ተገይሩ እዩ፣ ሕጂ እሞ ከመይ ገይሩ ክሓልፍ እዩ ተባሂሉ፣ ኖ፣ ክሓልፍ ኣለዎ። ክኸይድ ኣለዎ፣ ይኺድ፣ ዋላ ይቆረጽ። ከይዱ ኣብታ መፈላለዪ ናቕፋ መፍገሪ ብኣዳም ከይዱ ኣርሒባ ተሓሲሱ። ካልእ እቲ ጅግንነት ዝበሃል፣ ናይ ሓቂ ናይ መሓትማ ኣብ ድሕሪ መስመር ክኸዱ ከለዉ ንባዕሉ ሰብሲ ኣብ ሞት እናኸደ ከሎ ጽናሕ ኣነ እሞ ክትብሎ ከም ሓቂ እንድሕር በቲ ሕልና ከይድካዮ ልሙድ ኣይኮነን። እቲ ንዘይከውን ከም ዝኸውን ኢልና ንምሓልፍ ነገር እሱ እዩ። ስለምንታይ እንድሕር ኢልና፣ ኣብ ድሕሪ መስመር እናኸዱ ከለዉ ኩሉ ግዜ፣ ክርዳድ ኣይሰኣንን እዩ ካብ ዜጋታትና እውን። ተሓባበርቲ ንጸላኢ ይሰኣንን እዩ። ሕጂ ከይትሃርመት ኣይትነቅሕ ኣብታ መስርሕ። ኣብ መወዳእታ እንታይ ገይሮም እቶም መራሕቲ ማእከል? እምበኣር ኣነ እንድሕር ሓሊፈሎም፣ ንስኻ ጽባሕ ኢኻ ትሓልፍ። ንሞት ትቃረብ ድማ ገይረ። ሓደ ክደግም ይኽእል እዩ። ከመይ ጌርካ ስማዕ ክትብል ኣይትኽእልን ኢኻ። ሕጂ ኣነ እየ ሪጋ እዩ። ክሳዕ ከምዚ እዩ እቲ ጅግንነት። እዚ እያ እታ ሕጸብ ዝበለ፣ ብኣጠቓላሊ እሱ እዩ። ናይ ባታ ንእሽተይ ምስ መራሒ መኪና እየ ማለት እዩ። መጓዓዝያ፣ እዚ ኩሉ ሽግራት ክገልጾ ጸኒሐ። እቲ ባህሪ ገዛ ንሱ ውሕጅ ኣለዎ። ቀትሪ ምኻድ ኣለዎ፣ ምስ ነፋሪ ካሽሙ ኣለካ። ገዛ ንሱ ፈንጂሉ። ሓደ እሱም ባህሪ ኣብ ዳርጋ መዓልታዊ ከይዱ ድማ ዝህረግ ይኹን። ግን ሓንቲ ነገር ኮይኑ ይፈልጥ። ፓርኪንግ ጥራሕ ኮይኑ። ካልኦት ከምኡ ገይሮም፣ ሓንቲ መዓልቲ ዝኸዱ፣ ሓንቲ መዓልቲ ዝኸዱ፣ 15 ግዜ፣ 16 ግዜ ተሃዲሙ ተፈሊጡ። ስቴጅ ተሃዲሙ እዩ። ካልእ ውዕሽ ተወስዱ ሰባት ኣለዉ። መኪና ሰብኡ ሁሉ ጀርክቦም። እንደገና ተመሊሱ፣ እታ መኪና ትሕርስ፣ ኣትሊስት መሕደሪ ነፍሲ ዝኸውን ብረት ካብ ብረት ይወጽእ እዩ። ነታ ብረት ከውጽእ ከይዱ ዝተረፍ፣ ራሱ ብረት ተስላ ተመሊሱ፣ ተሰቡ ካብ ሃብታም ኣሎ። ሓንቲ እያ፣ ኩሉ ግዜ፣ ክጠቕሳ ዝደሊ ሓደ ወዲ ገብረ ንጉስ ነይሩ። ኩሉ ግዜ ነፍሱ ኣደይ ክስማዕ። ወዲ ገብረ ንጉስ ኣብ ሓጋይ ዓባይ ናይ ቸርች እያ፣ ቸርች ሰው ትበሃል ማለት እዩ። ንዓይ ኣብ ክረምቲ ኸዓ ተበባታት ብምሉእ ናይ ከርከበት፣ ታወሻይ፣ ዝብኡ በዓል ቦታታት ዘለዎ ኣብኡ ኮይኑ ወራሩ ስጋብ 3 ወርሒ ማካይን ዝመጻ የስግር ነይሩ ማለት እዩ። እዚ ኩሉ ክገብር ጸኒሑ ግን ድሕሪ፣ ኣብ ናይ መጥቃዕቲ ባጽዕ ኣብ በዓል ናይ ወደብ መስመር ተዘርዝረ ቦታ፣ ሓደ መጥባሕቲ ኣሕዱ ዝነበረ እቲ ግንባር ንቕድሚት እናኸደ ከሎ ኩሉ ግዜ መጥባሕቲ ኣሕዱ ኩሉ ግዜ እናኸደ ናይ ኢመርጀንሲ ሳይት ይገብር ማለት እዩ። ቅድም ዝበሊ ኣብቲ ከባቢ ስለ ዝነበረ ኩሉ ግዜ ወይ ጥቓ መጥባሕቲ ኣሕዱ ወይ ከዓ ኣብኡ ሕጂ ዝጸንሕ ኩሉ ግዜ መካይን ከስግር ወይ ከዓ ናይ ኢመርጀንሲ ነገር ክሰርሕ ማለት እዩ። ሕጂ ከምቲ ጥቓ መጥባሕቲ ኣሕዱ ነይሩ። ኣጋጣሚ ኮይኑ ነፈርቲ ብዙሕ ግዜ ይድብድባ ስለ ዝነበራ ኣብቲ ከባቢ መጥባሕቲ ኣሕዱ ዝነበሩ ተውድቕ ማለት እዩ ነፋሪት። ስለዚ ንሳ ስለ ዝረኣየ ማኪንኡ ኣውፂኡ ደው ኢላ እቲ መጥባሕቲ ኣሕዱ ንኸምቲ ኣትሊስት ገለ ነገር ክሕግዝ ኢሉ ማኪንኡ ሒዙ ከይዱ ብቐትሪ ማለት እዩ። ሕጂ ኩሉ ግዜ ማኪንኡ ሑጻ ኣለታ። ውግኣት ከነሰጋግር ከለና ሑጻ ጽዒና ኢና ንኸይድ። ክብድ ክብል መታ እሞ እቶም ውግኣትና ምስ ደግዳግ ምስ መገዲ ሕማቕ ስለ ዝኾነ ከይህሰዩና እናበልና ምሸት ሑጻ ነጽዕን፣ ቀትሪ ከኣ ኣራጊፍና ንዕኡ እንድሕር ካልእ ጸዓን ሃልዩና ካልእ ጸዓን ማለት እንተዘይኮይኑ እቲ ሑጻ መሊስና ንህልዎ ውግኣትና ነውጽእ ማለት እዩ። ሕጂ እውን ኩሉ ግዜ ሑጻ ኣለዋ ማኪንኡ ክብድ ክትብል መታ ናብቲ ውግእ፣ ናብቲ መጥባሕቲ ኣሕዱ ከይዱ ገለ ገለ ውግኣት ጽዒኑ ካልእ መሳርሕታት ናይቲ ኢመርጀንሲ ናይቲ መጥባሕቲ ኣሕዱ ጸዒኑ ከይዱ ማለት እዩ። ሕጂ ንዕኦም እንዳሒዙ እንዳኸደ ከሎ ነፋሪት ብልዕሊ ትመጽእ ማለት እዩ። እንታይ ይገብር? ብናህሪ ይቕየር። ነቶም ውግኣትካ ዝኸኣለ ይውዕል። ሕጂ እንታይ ይገብር? ናብ መሸላ ስለ ዝነበሮ እቲ ከባቢ ናብቲ መሸላ ገጹ ይኸይድ። ክጎይ ጸኒሑ ፍሬና ሕጂ እታ ነፋሪት ትሓልፍ ማለት እዩ። ንዑ ስዒታ ኣብቲ ቅድሚት ፋትረት ትድርብዮ ዝሓሰበት ማለት እዩ። ከምኣ እንዳገበረ ዳርጋ መብዛሕትኦም ኣውፂእዎም። መጠረሻ ከዓ ነታ ማኪና ኣብ መሸላ፣ እታ ማኪና ንዓ ሃሪማታ፣ እታ ማኪና ተቓፂላ ማለት እዩ። እቶም ውጉኣት ግን ገለ ገለ ሰባት ኣድሒኑ፣ ገለ ከዓ ካልኣይ ግዜ ደጊማቶም ሰባት ዝሰወሩ ሰባት ኣለዉ ማለት እዩ። እዚ ወዲ ግን እዚ ኩሉ ነገር ሓሊፉ፣ ባፅዕ ተወዲኡ፣ ኣስመራ ናፅነት ኮይኑ ገለመታት፣ ድሕሪ ናፅነት ኣስመራ ምስ ኣተና፣ ነቶም ኣብ ኣስመራ ዝነበሩ መራሕቲ ማኪና ገለገለ ኣብ ባፅዕ ዝነበረ ተረፍ እኽሊ ነይሩ፣ ንዕኡ ክነጉዕዞ መደብ ስለ ዝነበረ፣ ንክዕውት ስለ ዝነበሩ፣ ካልእ መርከብ፣ ሓዳሽ መርከብ ትኣቱ ስለ ዝነበረት ባፅዕ፣ እሱ ክጓዓዝ ኣለዎ ወይ ከዓ እሱ ክርሕቕ ኣለዎ ስለ ዝተባህለ፣ ነቶም ናይ ኣስመራ ዝነበሩ ኣብኡ ዝምሎ መራሕቲ መኪና ተሓቲቶም፣ ታሪፍ ተዘይወሰኽኩምና ኢና ማለት እዩ። ተጋዳላይ ደስቲ ብነፃ እዩ ዝሰርሕ ዘሎ። እዚታት ምስ ሰምዑ፣ እቶም መጓዓዝያ ብምሉኦም ኣብ ሓንቲ ማኪና ክልተ ኣውትስታ ይኹኑ ተባሂሉ ማለት እዩ። ለይትን መዓልትን ኢና ንሰርሕ። እቲ ሓደ ሒዝዋ ኣሎ፣ እቲ ሓደ ሒዝዋ ኣሎ። 24 ሰዓት እያ እታ ማኪና ትኸይድ። እዚ ኩሉ ምድሪ መሸናገሪ ዝነበረ ኣብ ኣርባዕተ መዓልቲ ተወዲኡ ማለት እዩ። ምስ ተወደአ፣ እቶም ብምሉኣትና ኣብ ክልተ ማኪና ነበራ፣ ማኪና ሒዞም ከይዶም፣ እቶም ገሌና ከዓ ማካይንና ተመሊስና ማለት እዩ። ወዲ ገረንጉስ ሕጂ ካብቶም ማካይን ሒዙ ንባፅዕ ዝተረፈ ክፍል ድማ ናብ እሱ ነግረኒ እዩ። ኣብ መወዳእታ ግን ካብ ባፅዕ ክምለስ ከሎ፣ ኣብ ጊንዳዕ ምስ በፅሑ፣ ሓንሳብ ንዓርፍ ገለ ኢሎም ማለት፣ ሻሂ ሰትዮም ኣዕሪፎም ገለ ክብሉ ከለዉ፣ እሞ ኣብዚኣ ዲና ንሓድር ኢልዎ ማለት እዩ። ኣይ ወዲ ገብሬ፣ ፅባሕ ተፀጊዕና እሞ ንሕደር፣ ኣራጊፍና ናብ ስድራና ንኸይድ፣ ስድራና ከዓ ገለ ኢሉ ማለት እዩ። የዕርፍ፣ ኣንተ ሒሞ ኣለኻ፣ ምስ ሓንሳብ ምጽናሕ ገለ ኢሉ ማለት እዩ። ግን ኩሎም ገዲዶሞ፣ በቃ ንዓና ይበልካ ኣይኮነ፣ ነፋስ ደይብና ነዕርፍ ኢሉ ማለት እዩ። ነፋስ ክድይቡ ከለዉ፣ ተታኺሱ መገዲ ቆሪጽዋ፣ ተገላቢጡ ከዓ ተሰዊኡ ማለት እዩ። ኩሉ ግዜ ክርስዖ ኣይክእልን። ኣነ እዚ ብሓጺሩ ታሪክ ማለት እዩ። ኣነ እዚ እንታይ እየ ክምስክር፣ እቶም ኣባላት ሕክምናና ደቂ ተባዕትዮ፣ ደቂ ኣንስትዮ፣ ከም ኣቦን ከም ስድራን ኮይኖም ኣዕቢና ነይሮም እዮም። 79 ተወጊእና ክንከይድ ከለና ሲ፣ መኪና ሰዓት 7 መብራህቲ ጥፊኣ ስጋዕ ትመጽእ፣ ኣብ ሓንቲ ገረብ እዮም ኣኪቦምና ውዒሎም። ማይ የለ፣ ገለ የለ። ቀጻሊ ደብዳብ ከኣ ስለ ዘሎ፣ እታ ማይ ዝነበረት ከኣ ብናፓ ተሓጺራ፣ ፈጺምካ መውጽኢ ኣይተረኽበን። ምሸት ሰዓት 7 ኤነትረ መጺኣ፣ መኪና መቸም ሓጎጽጎጽ ውግኣት ምቹእ ስለ ዘይኮነ፣ ሑጻ ክትመልእ ኣለዋ። ሑጻ ክመልእዋ ነታ ኤነትረ እቶም ተጋደልቲ፣ ደሓር ውግኣት ምስዓር፣ ምኽንያቱ ክብደት ክህልዋ እሞ ደግደግዳ ከይትገብር ማለት እዩ። ደሓር እቲ ሕክምና ምስቲ ምዝላቕ ኣብዚ ክተኽሎ ጸላኢ መጽእ እንዳረሓቐ ክኸይድ ስለ ዝነበረ፣ ከምቲ ኩልና ንፈልጦ፣ ሓሊበት እያ ነይራ እታ ዝቐረበት። ነቲ ግንባር ሰሜናዊ ምብራቕ ሳሕል ከባቢ ዒላ ሳዕዳ ዝነበረ። ሕጂ እቶም ተወጽዑ ቅድም ወርዱ፣ እቶም ደሓን ዝኾኑ ኸኣ ኣብቲ ድሕሪት ዘሎ እቲ እንዳሓልፉ። ሕጂ እታ ናይ ጓል ቦኽሪ ምስክር ኣብ ካልእ ዘረባ ከይመጠልኩም፣ እተን ኣባላት ሕክምናና ሲ ክሳብ ክንዲ ተጋደልቲ፣ ክሳብ ክንዲ ኣዴታት፣ ክሳብ ክንዲ ኣቦታት ኣሕዋት ከም ዝነበራ፣ ብፍላይ እተን ደቂ ኣንስትዮ ክገልጽ ስለ ዘለኹ፣ እዚ ክብሎ ዝጸንሐ ብጣዕሚ ከብድኻ ዝበልዕ ዘረባ እዩ። ዝበላዕካ በሊዕካ ኮይኑ ዝስምዐን፣ ቃንዛ እንተልዩካ ርእስኻ በጺኡ ከምዚ ገይረን ኣሓካኻ፣ ኣብኡ ከሎ ከምዚ ገይረን ሓጺበን ኣዕፊረን ንድሕሪት መሸጣኻ ቁማልካን ጭልካን የራግፋልካ። እታ ሓንቲ ንዓይ ዘጋጠመትኒ ግን፣ ቁሩብ ዕድመና ንኣሽቱ ስለ ዝነበርና፣ ዋላ ሓንቲ ከይረኣና ከዓ ስለ ዝወፃና፣ ናይ ሽዑ ሳባ ኣላ ጓል ብርጅዋ፣ ሰይቲ ዶክተር መርኣያ ኤልሳን፣ ምስቲ ደም፣ እታ ነፀላ ደም ጠሲሳ ነቒፀ እያ ትነብሰኒ። ነብስኻ ክትሕፀብ ኢኻ እምበር፣ ነብሰይ ደኣ ባዕለይ እየ ዝሕፀብ እምበር፣ ምርኩስ ከኣ ኣይጀመርኩን ዘለኹ። ሕጂ ምትእውዋስ ከኣ ሽዑ እቲ ኢተር ዝገብሩልና ዝነበሩ ናይ መደንዘዚ ብፍንጫ ስለ ዝኾነ፣ ቁጸር እዮም ዝብሉኻ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ፣ ሸሞንተ ክብል ነብሰይ ጠፊኡ ይኸውን። መስተ ዝሰቲ ነበረ ኣልኮል፣ ድሓር እዮም ዘዕልሉና። ብዙሕ እዩ ዝቆጽር። ምኽንያቱ ረዚስት ኣለዎ፣ ቆጻጸሩ ኢሎምኻ። ነቶም መስተ ከይጠዓምና ዝወጻና ግን ቀልጢፍካ ድሓር ትብል። ድሓር ከኣ ብድሕሪ ዝኾና ኤልሳ እንዳ ሳባ ጓል ምጅዋን ፈጨመን ይብሉ ላዕልካ። ከምዚ ስታይ ኣስታ። ሕጂ ትሰምዖ ኢኻ። ቃንዛ የለን። ግን ክቑረጽ ከሎ ብፍያሽ ኳሕ ክብሉ ከለዉ በዓል ዶክተር ዓንዱ ትሰምዕ ኢኻ። ስምዓካ ቃንዛ ግን ይብልካ። ስቴንዳ ተኸፊቱ እዩ፣ ሃሩር ከይኮን፣ ጠለበጊዕ ከኣ መን ይብላ በዚ። ኣብ ከምኡ እዩ ተወሃብ ነይሩ። ሕጂ ነብስኻ ክትሕጸብ ኢለን ምስ ኣውጽኣኒ፣ ኣነ ባዕለይ ዝሕጸብ ምስ በልኩወን፣ ሕራይ ባዕልኻ በል ክትሕጸብ ኢለን፣ ስትሬቸር ኣምጺኤን፣ ሓፍ ኣቢለን፣ ኣብቲ ጎልጎል ኣውጺኤናኒ። ሻንኬሎ ማይ ከኣ ጀሪካን ኣብኡ ተቐሪቡ። ሕጂ እታ ነጸላ ኣውጽኣ ኣቢለያ። ምጽእ ኢለን፣ ሳሙና ገለን ሒዘን፣ ኖ፣ ባዕለይ ዝሕጸብ ኢለን። ኣታ እስኪ ነይረና። ምኽንያቱ ናይ ቦቴጎ ተማሃሮ ነይረ፣ በዓል ብርጅዋ ሳባ ማለት እዩ። ስለዚ መኣዛ ኣላ ሰይቲ ፔሮ ዝነበረ፣ ፔሮ ኣብ ስሳና ትፈልጦ ኢኹም። መኣዛ ኸዓ ልክዕ ከመን ኣዲኣ ነይራ እሞ፣ ስለዚ እተን ተጋደልትና ብሓፈሻ ደቂ ኣንስትዮ፣ ካብኡ ናብኡ ካብቶም ኣባላትና ኣብ ሕክምና ዝነበሩ እተን ደቂ ኣንስትዮ ድርብ ስራሕ ስርሓ ከም ዝነበራ፣ ዓጸፋ ስራሕ ስርሓ ከም ዝነበራ እየ ክምስክር ደልየ። ካልእ ግን ኣብ ቁም ነገር ጥራሕ በጺሓትኩም ዘላ ትመስሉ እሞ ሓንቲ ጆክ ክነግረኩም እየ። እታ ጆክ ሓቀኛ ጆክ እያ። መርዓ ምስ ተፈቕደ ኣነ ዝምድና ኢለ ሓቲተ። ዝምድና ምስ ሓተትና ሕራይ ኣረጋገጺ እዩ፣ ኣፕሩቭ ስጋዕ ትገብሮ ተጸበዩ ተባሂልና ተጸበዩ፣ ክንጽበ ኣይከኣልናን ማለት እዩ። ክንጽበ ኣይከኣልናን። ሸብ ተበልኩዋ ቅብቅብ ትብል። ትጠንስ። ኣብታ ጉጅለ 13 ደቂ ኣንስትዮ ስለ ዝነበራ ናይ ሓባር ሳሙናን ናይ ሓባር ሞዴስን እዩ ነይርወን። ሕጂ እዚኣ ዓሻ ናተይ እቲ ሞዴስ ዋላ ወሲዳ ዶ ትጓሓፎ? እቲ ወርሓዊ ሞዴስ ክትዕድለን ከላ ድባብ፣ ድባብ እያ ሽማ፣ ኣይደልን እየ ትብላ። እንታይ ኮንኪ ደኣ ሞዴስ ዘይትደልዪ? ናይ ኣዴታትኪ ዶ ይመጻኪ? ኣይደልን እየ እብለኪ ኣለኹ። ሕጂ ነቲ መራሒ ጋንታና ጆን ትነግሮ። ጆን፣ ጠርጢረያ ኣለኹ ንሕርይቲ። ይሄ እንታይ ኮንኪ? ሞዴስ እንክተበልኳስ እታ ሳሙና ጥራሕ ወሲዳ ሞዴስ ኣየድልየንን ኢላትኒ። ዋዕ፣ እሞ እንታይ ትሓስቢ? ኣነስ ድቂ ከይህልዋ ጠርጢረ ኣለኹ። ኣነ ተጸዊዐ ሕጂ። ፋኑስ ተወሊዓ ጭልምልም ትብል። እንታይ ዶ ርክብ ኣለኩም እዩ ምስ ሕርይቲ? ዋላ ብጻያዊ ዝምድና ሓቲትኩም ነይሩ። ዋ ሓቲትና ነይርና፣ ስጋዕ ዝረጋገጸልኩም ግን ሓንሳእ ጽንሕ ኢልኩምና እንዲኹም። እንታይ ደኣ ኮይና እሞ ሞዴስ ሓቲታ? እሞ ሞዴስ ኣዲስ ኣይትጥቀመሉ፣ ንዓ ሕተትዋ። መዓልትን ከልብን ከይጸዋዕካዮም ስለ ዝመጹ፣ ከልቢ እንዳገደፈ፣ እናተመጠጠ፣ እናተመጠጠ ነገር ተኸሽሓ። መቕጻዕቲ። ተቖሪጸ እየ ዘለኹ። ክኹዕት ኣይክእል፣ ዕንጨይቲ ክስከም ኣይክእል። እንታይ እታ መቕጻዕቲ? መጎጎ። ወርሒ። ወርሒ መጎጎ፣ ሓደ ጥዑይ የሳውረልካ፣ እስኻ ሃንዛኻ ትስን ትብለኩም እሞ፣ ስለዚ 82 ብኸምኡ ብሸበይ መጺኡ ደሓር ምስ ተወልደዮ መርዓ ተፈቒድልና ተመርዒና ንብለኩም። ከመይ ውዒልኩም? ንዓና ክትርእዩ ኣብዚ ተገዲስኩም ነዚ ታሪኽና ከኣ እንታይ ነይሩ እንዳሕለፍና ሜዳ ክትሰምዑ ምምጻእኩም ሓጎስና ወሰን የብሉን። ታሪኽና ማለት ከኣ ታሪኽ ህዝቢ ኤርትራ ብምዃኑ መጠን ኣነ ክገልጽ እንድሕር ኮይነሲ ብዓቕሚ ንእሽተይ ከምቲ ጭልፋ ካብ ባሕሪ ዝበሃልሲ ጭልፋ ካብ ባሕሪ እየ ክገልጽ እምበር ታሪኽ ኣብ ገድሊ ዝነበረስ ገሊጽካን ተንቲንካን ዝውዳእ ዓይነት ታሪኽ የብልናን። ሕጂ ኣነ ከም ተመክሮይ ካብ ምስ ተጋደልኩ ኣብ ማእከላይ ሕክምና እየ ነይረ። ካብ ማእከላይ ሕክምና ተዋጋኢ ሰራዊት ከይደ ድሕሪ መውጋእቲ ማእከላይ ሕክምና እየ ተመሊሰ። ሕጂ ኣብቲ ኣብ ሕክምና ዝነበርኩ ግዜ ከዓ ማእከላይ ሕክምና ሲ ብዙሕ ግዜ ሰባት ክሰምዕ እንከለኹ ከምዚ ኣብቲ ውግእ ዝነበረ ተጋዳላይ ዝያዳ ኣበርክቶ ዝነበሮ ብዙሕ ግዜኡን ጉልበቱን ንእስነቱን ዝውፊ ዝነበረ ዘይኮነስ ኣብቲ ማእከላይ ሕክምና እውን ስጋብ ክንደይ ዝኣክል ክብደት ዝነበሮ ስራሕ ዝሰርሕ ከም ዝነበረ ኣብኡ ኮይኑ ከማን ስጋብ ክንደይ መስዋእቲ ይኸፍል ከም ዝነበረ ነቲ ውጉእ ህይወቱ ወፍዩ እቲ ውግእ ዝድሕነሉ ኣብ ሕክምና በፂሑ ኣሎ። ከመይ ገይሩ ሓውዩስ ዳግማይ ኣበርክቶ ክገብር ተዋጊኡ ክዕወት ወራራት ከፍሽል ንዑ ጥራሕ ነይሩ ፃዕርና። ሕጂ ኣብቲ ከምዚ ዝነበርናሉ ግዜ ኣነ ቁሩብ ክዝክር ገለ ትንክፍ ትንክፍ ከብልሲ ውግእ ክለዓል እዩ ክበሃል እንከሎ ኩሉ ግዜ ኣብ ምኹዓት ኣንደርግራውንድ ኢና ንኣቱ። እቲ ኣንደርግራውንድ ስጋብ 22 ሜትሮ፣ 24 ሜትሮ ንታሕቲ ኩዒትና ገዛ ንሰርሕ። እሱ ኸዓ ነቶም ውፅዓት ንክኾነና ከይዕረፍና እምኒ ክንስከም፣ ማይ ክንወርድ፣ ኣጉናድ መደብደቢ ነፋሪት ተደብደበትና ዝኸውን ኣጉናድ ክንሽከም ኣብዚ ኢና ንውዕል። ብዘይካ ንሱ ከማን ንቴንዳታት ከዓ ኣብ ዕሙር ኣግራብ ዘለዎ ኣብኡ ከዓኒ ካብ ቦታ ናብ ቦታ እንዳተፈናተትና ከዓ እዚ ቴንዳታት ንሰርሕ ማለት እዩ። ሕጂ እሱ ጥራሕ ከይኣክል ከማን ሰውራ ዕንጨይቲ፣ ነቲ ሰውራ ሰውራ ተወሲኹ ሰውራ ዕንጨይቲ ዝበሃል ነይሩና። ሰውራ ዕንጨይቲ ከይድካ ንሰሙናት ዝኣክል ኣጉናድ እዚ ኣግራብ ትኣሪ፣ ነቲ መሳርሕና፣ ንመግብና፣ ንፀብሒ መስርሕና ድዩ፣ ምክንያቱ ዳሕራይሲ ንፋስ የብልና። ሕጂ ከምዚ ጌርና ክንዳሎ ምስ ጸናሕና፣ እቲ ውግእ ምስ ኮነ ነቶም ውግኣት ክንጽበ ከለና ከዓ መጀመርያ ብቅድመ ግንባራት ዘለዋ ሕክምና ክጅምር፣ እቲ ኣብ ዝኾነ ቦታ ውጉእ ክውጋእ እንከሎሲ ፍራሽ ኮቦርታ ኢና ነንጽፈሎም። ንሕና ግን ሑጻ ኢና ነንጽፈለን ነተን ማካይን። ዘይተኣደነ ሑጻ ባዴላ ገይሩ እቲ ኣባል ሕክምና ከይዱ ሑጻ መልአን ነተን ማኪና። ሕጂ ሄድ ኢንጁሪ ርእሶም ዝተሃረሙ ኣለዉ፣ ዓንዲ ሕቖኦም ዝተሃረሙ ኣለዉ፣ መስበርቲ ዘለዎም ኣለዉ። ብጣዕሚ ማህረምቲ ከዓ ከምቲ ትፈልጥዎ ንእሽተይ ምስ ተሰበረት ካብታ ሓንቲ ናብታ ሓንቲ ምምዝባል የጋጥመን። ክነቓነቑ ከለዉ ርእሱ ዝተሃረመ ዝያዳ ቃንዛ ህልዎ። ኣብ ቀረባ ዝነበረ ኩነታቱ እታ ጥይት ምስ ተንቀሳቐስ ከማን ኣብ ሕማቕ ኩነታት ስጋብቲ ዝድለ ደጀን ዝበጽሑሲ ክንደይ ዓይነት ስቓይ ዘለዎ። ሕጂ ንባዕሉ እቲ ናይ መጓዓዝያ ሰብ ቶም ኣውቲስት ከማን ክንቀሳቐሱ ከለዉ ምስቲ ጸልማት ብጣዕሚ ተጠንቂቖም እንዳኸዱ ከለዉ ግን ገና እቲ ውጉእ እንዳተጎደ እዩ ዝኸይድ። ሽዑ ንማእከላይ ሕክምና የምጽኡና። ኣብ ማእከላይ ሕክምና ምስ መጸ ከዓ ሙሉእ ለይቲ ባሬላ ክነውርድ ንሓድር። እቲ ባሬላ ኣውሪድና ከዓ ከከም ኣድላይነቱ ንመጥባሕቲ ድዩ ክኸይድ ዘለዎ ተጓይኻ ንቆኣር ትሰዶ ባሬላ ቸኪንካ። ንኤክስሬይ ድዩ ክኸይድ ዘለዎ እቲ መስበርቱ በቲ መስመርቱ ተበጊስካ ከዓኒ ንኤክስሬይ ሰዲድካ ቀልጢፍካ ጀሶ ክትገብረሉ ዘለካ። ኣብ ዶመን እንዲ ተሃሪሙ ዘሎ ቀልጢፍካ ኢንፊዥን ክትጅምረሉ ኣለካ። ደም ዘድልዮ ሕጂ ኣብ ኣሜሪካ ንምጻእ፣ ኣብ ኣስመራ ንምጻእ፣ ኣብ ዝተፈላለየ ዓዲ ብላድ ባንክ ኣለና። ደም ተቐሪቡ ይጸንሕ። ብላድ ባንክ ናይ ውጉእ፣ ብላድ ባንክ ናይ ተጋዳላይ ግን ኣባላት ሕክምና ኢና። ኩል ግዜ ዝኾነ ውጉእ ክመጽእ እንከሎ ደም ዋሕዲ እንተለዎ ተጓይና ኢና ንኸይድ። ሓደ ኣባል ሕክምናስ እንተወሓደ ስጋብ 15 ግዜ ዝተቐድሐ ኣባል ሕክምና እዩ ዘለና ደም። እዚ ውጉእ እዚ ኣነሚክ እዩ እንድሕር ተባሂሉ ንበኣስ ኢና። ከምቲ ውጉእ፣ ከምቲ ኣብ ሓይልታት ተጋዳላይ ክውፈ ኢሉ ዝጎይ ነቲ ካልእ መናዚዑ ንቕድሚት ዝውፈ፣ ልክዕ ንሕና ከዓኒ ውጉእ መጺኡ እንድሕር ዋሕዲ ደም ኣለዎ ኮይኑ ኣነሚክ ኮይኑ፣ ምክንያቱ ምፍሳስ ደም ስለ ዘሎ ኣነሚክ እዩ እንድሕር ተባሂሉ ኩሉ ኣባል እዩ ዝጎይ። ኣነ እዩ ዝህብ፣ ኣነ እዩ ዝህብ እናተባሃልካ ሓደ ዩኒት የድልዮ፣ ሽዱሽተ ዩኒት የድልዮ፣ ክልተ ዩኒት የድልዮ። ደሙ ንሕና ብላድ ባንኩ ንሕና ባዕልና ኢና ነርና። ካልእ ንዕኦም ከምኡ ጌርካ እዚ ኩሉ ሙሉእ ለይቲ ኣብ ውጉእ ምርኻብን ምርጋፍን ኣብ በቦትኦም ምትሓዝን ዝጸናሕካ ኢንፊዥን ጅመሮ፣ ኢንፊዥን ትጅመረሉ፣ ቸስት ሕጂ ንኣብነት ኣፍ ልቦም ዝተሃረሙ ንእሽተይ ኣየር ተሃሪሙ እንተ ኣትይዋ እታ ኣፍ ልቦም ወይ ከዓኒ ጥይት ኣትይዋ ብዙሕ ስቓይ ክህልዎም ስለ ዝኽእል ቸስት ታብ ዝበሃል ኣሎ። ኣብ ዝኣትዎም ቲዩብ ተጓይኻ ትገብር፣ ካብኡ ደም ዝወፅእ ፈሳሲ ዝኣትዎም ኣየር ዝኣትዎም እቲ ስራሕ ሲ ትንፋስ ዘይህብ እዩ። ምስኡ ከዓኒ ባዞ ክትህብ ሙሉእ ንግሆ ባዞ ከዓ ነቲኦም ዘይክእሉ ሰባት ባዞ ክትህብ፣ ባዞ ክትፀርግ ተርፍድ። ገና መሬት ይወግሕ ኣሎ ክትብል ክትጓየ ከለኻ ከዓ ነዘን ማካይን ርግፅ ዝሓደርኦ መንገዲ ንዕኡ ሪኣ ነፋሪት ንኸይትድብድበና ጨዓ ኣምፂና ነቲ ቦታ ክነመሳስሎ ከዓ ሓደ ዓቢ ስራሕ እዩ ነይሩ ንዓና። ዓበይቲ ጨዓ ነምፅእ እሞ እንዳጎተትና ንብኩሉ ነቲ መንገዲ ነመሳስሎ። ኣብዚ ጥራሕ ኣይውዳእን እዩ። ከምቲ ኣብ ሓይልታት ሽግር ዝነበሮም ናይ ቁጠባ ማለት ናይ መግቢ ጸገማት ነይሩና፣ ናይ ክዳን ጸገም ነይሩና፣ ናይ ጫማ ጸገም ነይሩና። ኣብቲ ናይ ዝከረኒ ክዳንሲ ክቱር ምስ ተጸገምናስ ወላ ቴንዳ ኣሪና፣ ወላ እዚ ኣዴታት ከኣኒ ነቲ ዝስንክትኦ ሓሪጭ፣ ናይ ሓሪጭ ዝነበረ ከረጢት እንድሕር ረኺብካ ልክዕ ከምዚ ስኩት ዝረኸበ ሰብ እዩ። በቃ ሳሕቲ ኢኻ ትረኽባ። ንዓኣ ረኺብካ ኸዓ ኣለጋጊብካ ኢና ንኽደኖ። ጫማ ስለ ዘይነበረና እሞ ኸዓ ከም በዓል ሓወልዕ ዝነበርናዮ ናይ ብሓቂ ከም ሽሙ ሓወልዕ እዩ። ትሑፃ ክትረግፆ ኣይትኽእልን ኢኻ እንድሕሪ ጫማ ዘይብልካ ኾንካ። ናብቲኦም እንዳ መጓዓዝያ ኬድና ኣረጊት ካላማዳርያ እንተለዎም ለሚና እዚ ናይ ኢንፊዥን ዝተወደአ ገመድ ጌርና ጥላም ከም ናይ እዞም ትግራዎት ከምኡ ዓይነት ጥላም ጌርና ክሳይ ንገብር። ሕጂ ኣብ ከምዚ እንታይ ጽቡቕ ነይሩና? እቶም ውጉኣት ኣብ ተዋጋኢ ሰራዊት ዝነበሩ ኣባላት ማለት ሓካይም ዝነበሩ ምሳኻ ይተሓጋገዙ እዮም። ምኽንያቱ ሓደ ሓደ ግዜ በዚ ሓደ ጫፍ ናይ ንግሆ ምሕካም ዝጀመርካ በዚ ናይ ምሸት እዩ ዘርክበካ፣ በዚ ቁርሲ ምስ ጀመርካ በዚ ድራር እዩ ዘርክበካ። ከየዕረፍና ከምዚኣ ኢልና ኢና ንኸሉ። እቶም ዝንቀሳቐሱ ውጉኣት ከኣ ኢዶም ዝተሃረሙ ብሓደ ኢዱ፣ እግሩ ዝተሃረመ ብሓደ እግሩ፣ ብምሉእ እቲ ክስንከት ዝግብኦ እቲ ምግብና ናይቶም ውጉኣት ይሕግዙና። ሕጂ ዝምድናና ኣባለን ውጉእን ዝነበረ ከኣ ብጣዕሚ ዓብዪ እዩ። ኩሉ ንኸይተርፍ፣ at the same time ከኣ ካብቲ ኩሉ ንጥፈታት ዝለመድዎ ንኸይተርፍ ጨንፈር ባህሊ ንገብር። ኣብታ ንእሽተይ ግዜ ወላ ካብቶም ውጉኣት መሪጽካ ባህሊ ንኽዋስኡ ትገብሮም፣ ፖለቲካ ትምህር፣ ኣካዳሚ ትምህሮም። ሕጂ ካብ ኩሉ ንጥፈታት ኣይብሉን እዮም። ግን እቶም ውጉኣት ሓደ ውጉእ ሕራይ ኢሉ ካብ ሽግር ዝነበረና እንታይ እዩ? ውጉእሲ ኣደቂስካዮ ክትሕክሞ ፈቲንካ ሕራይ ኣይብለካን እዩ። ብጾተይ እናተዋግኡስ ኣነ ኣብዚ ኮፍ ክብል ኣይብልን እየ፣ ክኸይድ ኣለኒ። ንስኻ ከኣ ኖ ኣይትኸይድን ኢኻ፣ ምኽንያቱ እንድሕር ድሒኑ ዝያዳ ኣድማዒ ክኾነልካ ኢልካ ብሓልዮት ትኽልክሎ። ንሱ ከኣ ናይ ብጾቱ መውጋእትን ከም ተበላጺ ኮይኑ ኮፍ ዝበለ ኮይኑ ስለ ዝስምዖ፣ ሕልንኡ ናይቶም ስዉኣቱ ስለ ዝዝክር፣ ሎሚ ኮፍ ኣይብል፣ ጽባሕ ኮፍ ኣይብል እናበለ ከኣ ንድፋዕ። ገና እቶም ሓደ ውጉኣት ከይሓወየ ከሎ ሰለስተ ኣርባዕተ ግዜ ተወጊኡ ዝመላለስ ነይሩ እቲ ውጉእ። ሕጂ እቲ ስራሕ ናይ ማእከላይ ሕክምና ቀሊል ኣይኮነን ነይሩ። ብፍላይ ናይ ሓካይምና ከዓ ውጉኣት ግዜ ኮይኑ ውጉእ ምስ ሰደድካሎም ናብቲ መጥባሕቲ ኣሃዱ፣ ናብቲ መጥባሕቲ ክፍሊ ማለት እዩ። ነቲ ሓደ ኣብዶመን እንዳሓከሙ ከሎ፣ እንዳጠርሑ ከሎ፣ ካልእ ውጉኣት ከዓ ስለ ዝመፁ ኣብኡ ከሎ ትድርበሎም። ሄድ ኢንጁሪ መፅእ፣ ሄድ ኢንጁሪ ትውስኸሎም። ቸስት ዝተሃረመ ትመፅእ፣ ቸስት ትውስኸሎም። መስበርቲ እግሪ ዘሎ መስበርቲ። ሓደ ሓደ ግዜ ሲ ሕቖኦም ጠጠው ክብል ኣይክእልን እቶም ሓካይምና። ኣየናይ ሓኪምስ ካብ መን ሓኪሙ ክሰንፍ? ኣወዳዲረ ክገልጾም ኣይክእልን እየ ናይ ሓካይምና ዝነበረ ተራና። እታ ኣባል ከዓ ከምዚ ክገልጾ ዝጸናሕኩ ከዓኒ ወጊሓ ስጋብ ትዓርብ ትንፋስ ኣይነበሮን። ኣብቲ ሽግርና ዝነበረ ግዜ ሲ ጎዝ መሐከሚ ነበረና፣ ባንዴጅ መሐከሚ ነበረና። ነቲ ጎዝ፣ ነታ ንእሽተይ ኣርባዕተ ኣንጎሎ ንእሽተይ ሻሽ ጎዝ ንሕክመላ፣ ንዓኣ ተሸጊርና ሲ ሓጺብና፣ ወላ ማኪዮ ኣይኺድ፣ ናይ ደም ድዩ ናይ ምግቢ ማኪዮ ወላ ኣይኺድ፣ ኣንቂጽና ኣብ ኣውቶክሌቭ ነእትዎ ነርና። ኣብ ኣውቶክሌቭ ኣእቲና ኢና ነቲ ውጉእ ንሕክሞ። መርፍእ፣ እዛ ሕጂ ዲስፖዛብል ኢልና ንዝርግያ መርፍእ፣ 10 ግዜ ካብ ምፍላሕሲ፣ እቲ ጫፋ ናይታ መርፍእ የብል፣ ይዕጸፍ። ይዕጸፍ እሞ ፎርሴፕ ጌርና፣ ከምዚ ጌርና፣ እቲ ካብ ዲልና ነታ መርፍእ ኢና 10 ግዜ ንወቕዖም ነቶም ውጉኣትና። ግን እቲ ሓልዮት ናህና፣ እቲ ተገዳስነት ናህና፣ ነቲ ውጉእ ዓቢ ሞራል። ንሕና ኸዓ እቲ ናቶም ውግእ ክንርኢ ከለና፣ እቲ ናቶም ማህረምቲ ክንርኢ ከለና ኸዓ ጌርና ዝገበርና ኮይኑ ይስምዓና እዩ። ወላ ከይደቀስና ለይትን ቀትርን ከም ዝንበር ምንም ኣይስምዓናን እዩ ነይሩ። ሕጂ እቲ ተወፋይነትሲ ኣብ ኩሉ ዓይነት መዳይ ነይሩ። እንድሕሪ ንድሕሪት ክምለስ ደልየ እሞ ኸዓ ካብ ተዋጋኢ ሰራዊት ኣጋር ሓኪም ነይረ፣ እቲ ውግእ እውን ርእየዮ እየ። ካብቲ ኣጋር ሓኪም ጀሚርካሲ፣ ኣጋር ሓኪም ኮይንካ ኣብ ውግእ ክትሳተፍ እንከለኻ፣ ንውግእ ክትኣቱ ከለኻ፣ በብዓይነቱ መውጋእቲ እዩ ዘጋጥመካ። በብዓይነቱ ቁጽሪ ሰብ እዩ ዘጋጥመካ። ሓደ ግዜ ኣነ ኣብ ብሪጌድ 31 ነይረ እየ። ኣብ 31 ዝነበርናሉ ግዜ ሲ፣ ከምዚ ሰለስተ ደረጃ ናይ ፈንጂ ነይሩ እሞ፣ ሕጂ ኣብቲ መጥቃዕቲ እንዳቐጸልካ ምስ ከድካ ዘይተኣለየ ፈንጂ ነይሩ። ሕጂ ኣብቲ ዘይተኣለየ ፈንጂ ክኸዱ ከለዉ እቲኦም፣ እቲ ውግእ ክቕጽል እንከሎ፣ እቲ ምድፋእ ክቕጽል እንከሎ ሲ፣ ኣብ ሓደ ዝተወሰነ ቦታስ ፈንጂ ነይሩ። ነተን ፈንጂ ሕጂ ሓደ ምስ ኣበላ፣ እቲኦም ብዙሓት ሰባት ይውግኡና። ንዑ ሰጊርካ ካልእ ምስ ከደ ከማን ኣብኡ ከዓ ብዙሓት ወጊኦም። ሕጂ እዚ ሓኪም ናይ ጋንታ፣ እዚ ሓኪም ናይ ሓይሊ፣ ክልተ ሰብሲ ንመን እዮም ክሕክምዎ? ዳርጋ ካብ 30 ሰብሲ ስጋብ ሓሙሽተ ሰብ ዝተረፉ ዘይተወግኡ ነይሮም። ሕጂ ስጋብ ክንደይ ከቢድ ምዃኑ፣ ንመን ኢኻ ቅድሚያ ቀዳምነት ትህቦ? ንመን ክትሕክም ኣለካ? መን እዩ ቀዳምነት ክኾኖ ዘለዎ? መን እዩ? እዚ ቀሊል ኣይኮነን። ሕጂ ኣብ ከምኡ ግዜ ሓደ ሓደ ግዜ ሲ ጎረሮኦም ትንፋስ ይስእኑ እሞ፣ ሕጂ ኣብዚ እቲ ተባላሕነት ናይቲ ተጋዳላይ ፒሮ ሰይሩ፣ ነዛ ፒሮ፣ ናይ ፒክ ፒሮ ትፈልጥዋ ኢኹም፣ እዛ ቲዩብ ዘላ ኣብዚ ጎረሮ ኣትዩ ትራኪዮስቶሚ ገብረሎም ማለት እዩ። በዚ ከም ዘተንፍሱ ናይ ሽንቲ፣ ዓጽሮ ሽንቲ ዘጋጠሞም ሰባት ከኣ ሕሉፍ ሓሊፎም መርፍእ ኣብዚኣስ እታ ብላደር፣ ምኽንያቱ ወላ ካልእ ኣካል እንተተወግአ ካብ ብኸምኡ ተሸጊሩ ዝመውት እቲ ሰብ ግን ኣትሊስት ተድሕኖ ተባሂሉ መርፍእ ወጊኦም ሽንቲ፣ ምኽንያቱ ኣብ ድፋዕ ካታተር የለን። ካታተር ክትረክብ ኣይትኽእልን ኢኻ። ኣብ ነፍሲ ወከፍ ድፋዕ ከኣ ካታተር፣ ምኽንያቱ እንድሕር ትገብር ኮይንካ ኢንፌክሽን ናይ ቱቦ፣ ናይ ሽንቲ፣ ናይ ኩሊት፣ ናይ ካልእ ካልእ ክተምጽኣሎም ስለ ትኽእል፣ ካታተር ሒዙ ዝኸይድ የለን። ብኣንጻሩ ግን መርፍእ ወጊኦም በዚ ከም ዝሸይኑ ይገብሩ ነይሮም። ሕጂሲ ኣብቲ ናይ ሕክምና ተራ ብጣዕሚ ዓብዪ፣ ንሱ ጥራሕ ዘይኮነ ከኣ ከምቲ እግሪ እግሩ ዝኸይድ መርዓ ተፈቒዱ፣ ጥንስን ሕርስን መጺኡ፣ ኣብቲ ናይ ሕርሲ ከኣ ነርስስ ዝነበራ ሓካይምና ኣብቲ ዝለዓለ ደረጃ በጺሐንሲ ገለ ገለ ክሓርሳ ዝመጻ፣ ኣነ ዝከረኒ ሓንቲ ኣባልና፣ ብሓጺሩ ናይ ሓንቲ ኣባል ሕክምና ክነግረኩም፣ ጓል ኢታይ ትበሃል ኣስመራ ኣላ። ምስ ጥንስቲ ምስ ኮነሲ፣ ክላምስያ ዝበሃል ሕጂ እንታይ እዩ? ምምራዝ ናይ ደም ኣብ ዝተወሰነ ግዜ ዘጋጥም እዩ። ሕጂ ከምኡ ከጋጥመካ ከሎ ንሓንቲ ጥንስቲ ሓደገኛ እዩ። ሓደገኛ። ሕጂ እሳ ኮማ ኣትያ፣ ዓይና ዓዊራ፣ ኩነታታ ኣብ ሕማቕ ደረጃ በጺሓ። ብዘይወጽእ ጻዕሪን ተባላሓትነትን ግን ኣድሒኖማ። ክሳብ ሕጂ ዓይና ጥዕይትላ፣ ኣእምሮኣ ጥዑይ ኣሎ፣ ገና ከኣ ትጋደል ኣላ ማለት እዩ። ካልእ፣ ሓንቲ ከኣ ይዝከረኒ ከኣ፣ ሳሕቲ ግዜ ሕጂ የጋጥም እንድዩ እቲ ከቢድ ነገር። ሓንቲ ነይራትና ኣልማዝ ትበሃል ወልደገብርኤል ሽሙ ሰብኣያ ናይ ፋርማሲ ዝነበረት፣ ከምኡ ናይ ጥንሲ ኩነታት ምስ ኣጋጠማ፣ ሕጂ ኩላህናሲ ኣብ ደም ናይ ሰባት ይፈላለዩ። ናይ ገለ ሰባት ሕጂ ሄሞፊልያ ዝበሃል ኣሎ፣ ናይ ደም ርጋእ ኣካላትናስ ዝኾነ መቑሰልቲ፣ ምድማይ፣ ምቕዳድ ናይ ቆርበትና ገለ እንድሕር ኣሎስ ይደሚ እዩ። ነቲ ምድማይ ግን ከምዚ ኮግላንት ዝበሃሉ ኣለዉ፣ ነቲ ቁስሊ፣ ነቲ ዝደሚ ዘሎ ዕግዝ ዘብልዎ ምርጋእ ፈጥሩሉ እሞ ጠጠው ይብል እዩ። ግን ናይ ገለ ገለ ሰባት ሕጂ እዚኦም ኮግላንት ዘይብሎም ሄሞፊልያ ዝበሃሉ ኣለዉ። ሕጂ እቲኣ ጓል ሄሞፊልያ ኣለዋ፣ ኣብቲ ክትሓርስ ኣብ ቤት ማሕረሲ ምስ ኣተወትሲ፣ ምስ እቲ ምድማያ ቀጺሉ። ሄሞፊልያ የጋጥምዋ ተባሂሉ መድሃኒት ክወሃባ ተጀሚሩ። ሕጂ ክኾነሎም ኣይከኣለን። ክንደይ ደም እያ ወሲዳ? ላይክ፣ እንተዘይተጋግየ ስጋብ ካብ ሸሞንተ ሰብ ደም ተዋሂብዋ። ክኸውን ኣይከኣለን። ሕጂ ሓካይምና ብምሉኦም እዮም ተኣኪቦም። ክርእይዎ ከለዉ ግን ሲክል ሴል ኣኔምያ ዝበሃል ዓይነት ክስታይ ስለ ዝኾነሲ፣ እዚኣ ክተድሕና ዘይትኽእል፣ ኣነ ዝከረኒ ኣብዚ ኩሉ ዕድመ ናይ ማእከላይ ሕክምና ዝነበርኩሉ ፍጹም ክድሕንዋ ኣይከኣሉን። ክንደይ ሓካይም ተኣኪቦም ንሳ ሞይታ ተሰዊኣትና። ካልእ ግን ኣብ ግዜ ናይ ገድሊ ግዜስ ኣብ ሕክምና ይብጻሕ ሰብ እምበር ዝስዋእ ሰብ ሪኤ ኣይፈልጥን እየ። Thank you። ኣብዚ ናይ ማንዲብል ከኣኒ ንኣብነት ኣብዚኣ ከማን ኣለና ወዲ ኢንፊዥን ይበሃል መንጋጎ ዝተሃረመ ዶክተር ላይኔሽ፣ ናይ ኣብዚኣ ኣላ ስእላ ሪኢኹማ እንድሕር ኮይንኩም ዶክተር ላይኔሽ ኣብቲ ኣላ ኣብዚ ታሕቲ እውን እንዳሓከመት ምስ ጓል በዓልታይ ኣላ። ሕጂ ነቶም ውግኣት፣ እዚ ምንጋጎኦም ፈሪሱ። ምኽንያቱ ጥይት ኣይትመርጽን እያ። ኣብ ምንታይ እያ ትሃርመካ፣ ኣብ ምንታይ እያ ተፍርሰካ ስለ ዘይፍለጥ፣ ንገለ ገለ ሰባት እዚ ምንጋጎኦም ፈርስ ብምሉእ። ሕጂ ጸባ ጥራሕ ብኤንጂ ቲዩብ እንዳተዋህቡ ጸባ ጥራሕ እዮም ክሰትዩ ዝጸንሑ። ነዚ ግን ብውሕሉል ብጥንቁቕ ኣከያይዳ ክትሕክሞ ድሕሪ ምጽናሕሲ፣ ካብ ካልእ ኣካላት ዓጽሚ ውጺኣ ቦን ግራፍት ትገብረሎም። ኣብዚ ጥራሕ ኣይትውሰንን ነይራ ላይነሽ። ካልእ ከማን ጭሕሚ የድልዮም እዩ ዝበለቶም ከማን ካብ ጨጉሮም ቆሪጻ ስኪን ግራፍት እንደገና ከዓ ንጭሕሚ ከዓ ከምዚ ኮስሞቲክ ሰርጀሪ ገይራ ትሕውዮም ነይራ። ሕጂሲ ኣብ ገድልስ ኣይናይ እሞ ሕጂ ዝኣነስ ከም ቁርጥር ኣቢለ እየ ዝዛረብ ዘለኹ እምበር ናይ ሕክምና ተራ፣ ናይ ሓካይምና ተራ ሲ ቆጺርካ ኣይውዳእን እዩ። Thank you። ሓካይምና ኣብ መጥባሕቲ ኣሃዱ ኣነ ዝከረኒ ሓደ ግዜ ሃይለ ራሻስ ቴንዳ መጥባሕቲ ኣሃዱ ክትገብር ተኾንካስ ቴንዳ ስተሪሊቲ እውን የድልየካ እዩ። ውግእ እንድሕር ኣርኪብካ ግን ምርጫ የብልካን። ምርጫ ስለ ዘየለ ነቲኦም ውግኣሲ ገና ቴንዳ ከይተኸፍተ ከሎ መጥባሕቲ ጀሚሩሎም። ምኽንያቱ እንድሕር ግዜ ሂብዎም መስዋእቲ ከጋጥም እዩ። ነዚ መስዋእቲ እዚ ንምድሓን ግን ምርጫ የብልካን፣ ክትጠብሕ ኣለካ ኣብ ዝኾነ ይኹን ቦታ። ከም በዓል ዶክተር ተኸስተ ፍቓዱ ክንደይ ኣብ ዶመና ኣብ መዓልቲ ሲ ክንደይ መኹሎ ቆጺርካ ዘይትውድኦ ከይዕረፉ እዮም ከምዚ ነንዝመጽእ ኣብ ዶመን ከየቋረጽካ መጥባሕቲ ምግባር። ዳርጋ 99% ከዓ ኣብቲ ዝግበር መጥባሕቲ ዕዉት ስለ ዝነበረ ከዓ ይሓውዩ ነይሮም። ብርሃና ሕጂ ከም ተመኩራስ ነርስ እያ ነይራ እዚኣ ዶክተር ብርሃና። ብተመክሮ ግን ኣብ ናይ ዶክተር ደረጃ በፂሓሲ መጥባሕቲ ኣሃዱ ሒዛ ኣብ ግንባራት ትኸይድ ዝነበረት ሰብ እያ። ስለዚ ሲ እዚ ኣነ ኩሉ ገሊፀዮ ማለት ኣይኮነን፣ ከምዚ ቀዲመ ክብለኩም ዝፀናሕኩ። ብዓቕመይ ግን ኣብቲ ተመክሮ ናይ ማእከላይ ሕክምና ከም ዝመስል ነይሩ። ነዘንቱ፣ ነዘንቱ እባ፣ ነዘንቱ ንታሪኽና፣ ንቓልስና፣ ንጽንዓትና፣ ንመስዋእትነትና፣ ንባህልና፣ ማሕበራዊ ህይወትና። ነዘንቱ እባ ሎሚ ብዘይ ልግሚ ህይወት ኣብ መንቀራቕሮ፣ ለይትን መዓልትን ኔርና ንጸምጸም ንጻወሮ። እምነትና ጥርዙ ንምንባር ይስዕሮ፣ ኣሚንና ንስዕቦ መስዋእቲ ንኸፍሎ። ዝረገጽናዮ ሓዊ፣ ዝፈንቀልናዮ ከውሒ፣ ዝተሰከምናዮ ኣእዋም፣ ድፍዓት ምህዳም፣ ዝበላዕናዮ ቆጽሊ፣ ዝወዓልናዮ ብነቕጺ፣ ንጥሜት ክንቀባበሎ፣ መዓንጣና ክልሎ፣ ትንፋስና ክንተሓላሎ፣ መስዋእቲ ምዳሎ። ከይደረብና ብቑሪ፣ ቆርበትና ዝተገርፈ፣ ተጒሩ ዝተገፈፈ፣ እዛ ጸሓይ ዝባንና ቁሉዕ መጽለሊና፣ በላሕቲ እሾኽ ሰፈሮም ነብስና፣ ነዚ እንዲና ጸዊርና ተጸሚምና። ከይለኸፍና ንወስዕ፣ መስዋእቲ ንስስዕ፣ መስዋእቲ ለሚድና ንውዕል ሓዲርና። ነዘንቱ፣ ነዘንቱ እባ ሎሚ ዝስተ ዝስተ ድዩ ነይሩ ንረውየሉ፣ ዝብላዕ ዝብላዕ ድዩ ነይሩ ንዕንገለሉ፣ ተማቒልና ክንተሓቋቖፍ፣ እናተራህና ክንተሓጓጎስ፣ ብሓድነት ክንተሓዋወስ፣ መስዋእቲ ክንወራረስ። ኣብ ሓደ ደቂቕ ዘይኣክል መኣዲ፣ የእዳውና ቦጅቦጅ ከልዕላ ንኸብዲ፣ ድስቲ ማይ ዝዓቆሩ፣ ቆጽሊ መጽሊ ጦቕ ጨው ከየመቀሩ፣ ንምንባር ከይጸዋዕካ ናብራ ዘምርሩ፣ ናይ ትማሊ ገድሊ እባ ዘክሩ። ንሕርያ መስዋእትነትና ቅድምን ድሕርን እናጸዋዕና፣ ንስኻ እባ ንስኺ እናተባሃሃልና፣ ንምነዮ ንሃርፎ ብጋህዲ ብህይወት ክንብል። ነዘንቱ፣ ነዘንቱ እባ ሎሚ በብሓደ ኩልና ክስነድ ታሪኽና፣ እኩብ ዕላልና፣ ድምር ዛንታታትና። ነዘንቱ ነታ ዝነበረት ህይወት፣ ዓወት ብቓልሲ ዝወነነት፣ ንምንባር ዘየጣጥሐት፣ መስዋእቲ ዝሰመየት። ጸዊዕናያ እንዲና ንመስዋእቲ ከይደቀስና፣ ልዕሊ ዝኾነ ክንሓልፍ ምእንቲ ዝህዝብና። መውጋእትና እናተደጋገመ መስዋእቲ ዘርክበና፣ እምባ እንተዘየፍረስና፣ ሓራም ዶ ኣይኮነን ነይሩ ጽንዓትና? ጽውያ ዘመን መሃደሞት ኣምኪና፣ ሕሉፍ ናብራ ምስ ገባብል ኣብ ጫካ ነቢርና። መን ኣሚኑ፣ መን ከይደግሞ ነዚ ታሪኽና? ብጀካ ገንሸል ብፈጣሪ፣ መን ኣሎሞ ህይወት ዝሓሪ? ንሕና ግን ኔርና ንኤርትራ ገንሸላ፣ ንህይወትና ተሓሪኺ ንብላ። ነዚ ነዘንቱ እባ ሎሚ፣ እቶም ዘሕለፍና ዘለና ዝረኣና ዝወዓልና፣ ብመስዋእቲ ዝተረባረብና፣ ነዘንቱ እባ፣ ነዘንቱ ንታሪኽና። ዓይንና ሰለም ከየበሉ ተሓቋቒፍና፣ ፍቕሪ እንቂልና፣ ይንዋሕ ይሕጸር ጉዕዞና። መን ኢኻ፣ ወዲ መን፣ ዓዲ ኣበይ ከይተባሃሃልና፣ ተቢዕና ነዛ መሬት ብዕትብቲ ተኣሳሲርና። ደው ኢልና ሽነት ንኣባይ፣ ንሰምር ብልቢ ሒዝና ረኣይ፣ ደምና ዝልግሲ ይሓልፍ ምእንቲ ዝህዝቢ። ዝፈለጥናዮ ፍልጠት ብፖለቲካ ውርሰት፣ ክንመኻኸር ንዕብየት ክንበጽሖ ንዓወት፣ ብዘይ ወገን ብዘይ ዓሌት። ኣብ ህረት ነቢርና ንወርድ ንድይብ ኔርና፣ ስንጭሮ ስንጭሮ ሓዲርና ንምነ መስዋእቲ ኣሚትና። ከይንጸምም ተጸሚምና፣ እምቢ ድንጋጸ ነዛ ህይወትና፣ መከራ ጾም ኣሕሊፍና፣ ብጀካ ሔቦ ንመስዋእትነትና። ከይለኸፍና ነጉስዕ፣ መስዋእቲ ንስስዕ፣ መስዋእቲ ለሚድና ንውዕል ሓዲርና። ነዚ ነዘንቱ ሎም። ብጻይ ካብ ዕላማ መስመር ከይዘለለ ብዕለታዊ ጌጋ ንተኣላለ፣ ብልሳንና ገጽ ንገጽ ንላለ። ንሰብዓታት ንምቀሎሞ ንኣርባዕተ፣ ንስምረት ሙሉእ ዓወት ዝጸዓተ፣ ተኣራሪምካ ይሕንጸጽ ትልሚ፣ ምእንቲ ንረኣይና ክንጎይ ብልቢ። ዘሐጉሰና እንተ ነይሩ ኩሉ፣ ዘየሐጉሰና ድማ ኣብ መስዋእቲ ዘይህሉ። ነዘንቱ፣ ብልቢ ነዘንቱ። እስከ ንዘክራ፣ እዛ ጥዋይ ነጸላና፣ ቀዝሒ ትሽከም ስለ እዛ ቁርበትና፣ ምስ መዘና ዘይብሉ ዕሩቕ ልባስና፣ ከለና ብቐለም ትቕባእ ንድሕነትና፣ ክንስዋእ ብጥልቃይ ደም መግነዝና። እስከ ንዘክሮ እዚ ሽዳና ክብሪ፣ ብምልግጋብ ይጋልብ ከምሪ፣ ኣብ ዱር እሾኽን እምባ ሓዃሪ፣ ዘይዝሕጥ ጉዕዞ ለፋይ በራሪ፣ ንኹሉ ገድልና ኣመሪሹ ነባሪ። ጉዕዞና ብምጥን ክምራሕ፣ ከነቑም ጸብደል ንስራሕ፣ ቁኑዕ ሓሳብ ዘይገማዳሕ። ዘይንሽበር ሓደ እዩ ቃልና፣ ንስጉም ዘይነጥፍእ ኣልባብና፣ ዘይነጥብ ጾር ማእገርና፣ ክሳብ ትበጽሕ መስዋእትነትና። ዘይነበረና እኳ ዘራይ መብረ፣ ሓያላን ክመጹና በብእብረ፣ ምስ ሓጺነ መጺን ሓዊ ዝተፍአ፣ ነጋሪ ዘይብሎም ዓመጽ ዝዓመረ። እዚ እዩ ነይሩ ትማሊ፣ ነዘንቱ እባ ሎሚ። ንጥሜት ከይጸዋዕና በረኸት የንብረና፣ ንመከራ ከየዕለልና ምጽማም ይምህረና። ኣብ ሕልሚ ይኹን ጋህዲ መስዋእቲ እናሃረፍና፣ ምእንቲ እዛ ሃገር ምጽናዕ ይኸይድ እናመረረና። ዘይጽወር ጾር መጸዋውር ሰሪሕና፣ ዘይብላዕ ዘየህጥር ቆጽሊ ተቐሊብና፣ ስስዐ ኽዒብና፣ ናይ ውልቂ ኣሪምና፣ ሓሊፍናዮ ጸኒሕና ነዛ ምንባር ቀቢጽና። ድሕሪ ሓጎስና ዶ ኣይኮነን ቀብርና፣ ምስ ጥልቁዕ ከብድና ሓመድ ዝኸደነና፣ ፍጥረት ናይ መን ኮን ነይሩ ከምዚ ናትና፣ ኣብ ሃልሃልታ ፍቕሪ ዝጠመት። ተምሳልና ክልተ ፍጥረት ሰብ ዝመስል፣ እቲ ሓደ ዝስዋእ፣ እቲ ሓደ ዝቕጽል፣ ተኪኡ ክንዲ ሽሕ ዘቑጸልጽል። ከይለኸፍና ንጎስዕ መስዋእቲ ንስስዕ፣ መስዋእቲ ለሚድና ንውዕል ሓዲርና። ነዘንቱ፣ ነዘንቱ እባ ሎሚ ንታሪኽና ንቓልስና፣ ንጽንዓትና ንመስዋእትነትና ነዘንቱ እባ። ተኾርሚና እኮ ኣይለመናን፣ ንፍትሒ ኣይተንበርከኽናን፣ ተሓቢልና እኮ ኣየስተለምናን፣ ጾርና ኣይደርበናን። ባርያኺ ኢና ኢልናያ ንኤርትራ፣ ጥዒምናያ ድማ ኩሉ መከራ። ልዕሊ ዕረ መሪሩ፣ ልዕሊ ሓዊ ነዲሩ፣ ከይቀምሰለ ግን ተሪሩ። ከይበረድና ንመልኽ ንጓህሪ፣ ከይተበተኽና ንስሕሎ ንወጠን። ንሓድነትና ከይብተኽ ብሓይሊ ዝጸዓሩ፣ ኣብ ብርሃን ጸልማት ብመስዋእቲ ዝመሓሉ፣ ቅድሚ ናጽነት ንናጽነት ዝኸሓሉ፣ ንሳቶም እንድዮም እቶም ዝቐበርናዮም ብዓረር ዝሓረሩ። ነዘንቱ እባ ብልቢ ሎሚ፣ እምበር ሽዑ ይዝክሮ፣ ብነጸላ ደሙ ክቐብር፣ ምስ ሓመድ ክጽንብር፣ ደው ኢለ ሰማእቲ ክዝክር። ምህላውና ኣሚንና ሎሚ፣ ጽባሕ ተፋነውቲ፣ ይረኣየና ርሑቕ፣ ንተግባራትና ዘነቓቕሕ፣ ፍቕርና ዘነፋፍቕ። ሚዛንና ዘይለዓል ረዚን ልዑል፣ ሓድነትና ዘይብለል ክቡር ሉል፣ ድምር ካልኦት ታሪኽ ዘይውክል፣ ንዝመጽእ ዘበናት እዩ ዝነብር። እሞ ኣለና ዲና እቶም ዘሕለፍና፣ መጺና ዲና እቶም ዝጓሰና፣ እቶም ዘለና ምስኣቶም እንዲና። እሞ ነዘንቱ በብሓደ ኩልና፣ እኩብ ድምር ዛንታታትና፣ ዝመቀረ ዝነበረ ዕላላትና። እምበር ትማሊ ሓንጎልን ልብን ካብ ዕላማ ከይወጻ፣ ሕቖን ብርክን ክንዲ ሓርማዝ ዘልዓላ፣ ኣብ ክልተ ብልሑ ሴፍ ረጊጸን ዝዘለላ፣ ሰሪሐን ብድርብራብ ዝተጠናነጉ መከራ። ሎሚ ድማ ብሉጻት ዝተበርበሩ ታሪኽ ጼርና ከለና፣ ተመናጢሎም ዝማቐሉና ኣለዉ ንዕድሜና። እርጋን ሃለዋት ምጥፋእ እግሪ እግርና፣ ሕማምን ሞትን ሃንደበት ዘዘንጉዑና። ኩሉ ዝባንና ጾር ታሪኽ በሪ፣ ገጽና ፈልፋሊ ጽንዓት ዘፍሪ፣ ሰጒምና እንዲና ንዘይምንባር መሪር ዘየብሪ። ትማል እንዲና ስውኣት ቀቢርና፣ ትማል እንዲና ከም ሓደ ኣብ ሓደ ቦታ ተቐቢርና። ሕብሪ፣ ዓሌት፣ ቋንቋ ከይበልና፣ ሓመድ ክደይበልና ቀባሪ እኳ ዘይጸዋዕና። ነዘን ቱባ ብገድሊ ታሪኽና ዝኹሕሊ፣ ወለዶ ዘይፈሊ ተጸውዩ ዘይበሊ። በሉ፣ ደው ኣይንበል ተጣሚትና፣ ብዘይ ምኽንያት ከይዕዘር ግዜና። እምበር ኣለዉ ሓደ ክልተ ብሕልሞም ዘይደቀሱ፣ ነቲ ኣምራት ገድልና ዘነኣእሱ፣ ንኸይትረኽ ቀዲሞም ዘህስሱ፣ ብቐናና ቀንኦም ዝኽልሱ፣ ምስ ሓለፍና ከይመጹ ዘይክሰሱ። ብሃፈጽታ ዝጎይ ግዜ የርክበና ኣሎ፣ ነዘንቱ ከይሓለፍና ሎሚ ግዜ ከሎ። ኣብዛ ዓለም ኣሎ ዶ ከምዚ ናትና ዝዕለሎ ናይ ታሪኽና ውዕሎ? ፍጹም ከምዚ ናትና ናይ ትማሊ መን ኣሎ እሞ ዝደግሞ ሎሚ? ብጀካ ፋርስ ኤርትራዊ። Thank you.